እዚ ኣፎት ሚድያ እዩ። ሰላም ጥዕና ሃበልና። ኣብ ዝተፈላለየ ቦታን ኩነታትን ኮይንኩም ምድላዋት ኣፎት ሚድያ ትከታተሉ ክቡራትን ክቡራናን፣ ነዚ ሰዓት ዝተዋደዱ ሓፀርቲ እዋናዊ ዜናታት ሒዝናልኩም ቀሪብና ኣለና። ሓበራዊ ፃንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ድሕሪ ሽመት ዶክተር ደብረጽዮን ገብረ ሚካኤል ካብ ሚድያታት ጠፊኡ ዝጸንሐ ጀነራል ዮሃንስ ወልደጊዮርጊስ ጆን መዲድ፣ ጸላኢ ዝኽተሎ ዘሎ መንገዲ ብሳላ ስሙር ጽምዶ ኩሉ ነፍሽሎ ኣለና ክብል ኣፍሊጡ። ፌደራል መንግስቲ ኣብ ጉዳይ ትግራይ ኢዱ ከእቱ ተደጋጋሚ ጻውዒት ክገብር ዝጸንሐ ጀነራል ሳሞራ ዩኑስ ናብ ሓዱሽ ሓላፍነት ተመሊሱ ኣሎ። ብኻሊእ ዜና፣ ኣብ ትግራይ ድሕሪ ስምምዕ ፕሪቶርያ ልዕሊ 14,000 መምሃራን ካብ ትምህርቲ ወጻኢ ከም ዝኾኑ ተገሊጹ። ኢትዮጵያ ስምምዕ መጓዓዝያ ባሕሪ ኤርትራን ግብጽን ከም ዘይተቐበለት ኣፍሊጣ። ነዚኣቶም ካልኦት ኣገደስቲ ምዕባለታትን ሒዙልኩም ኣሎ ኣፎት ሚድያ ሰዓት፣ ምሳና ጽንሑ። ብቐዳምነት ኣብ ትግራይ ድሕሪ ስምምዕ ፕሪቶርያ ልዕሊ 14,000 መምሃራን ካብ ትምህርቲ ወጻኢ ከም ዝኾኑ ተገሊጹ። ቢሮ ትምህርቲ ትግራይ ምስ ዘሩ ቢዝነስ ግሩፕ ብምትሕብባር ዝካየድ ሽልማት ብሉጻት መምሃራን ዘሩ ጉንበት 30 ኣብ ከተማ መቐለ ከም ዝካየድ ተሓቢሩ። ጉንበት 30 2018 ዓመተ ምህረት ዝወሃብ ሽልማት ብሉጽ መምህር፣ ጡረታ ንዝወጹን ናይ ውልቀ ኣብያተ ትምህርቲ መምሃራንን ዘካተተ ምዃኑ ተሓቢሩ ኣሎ። ኩሉ ዓይነት ጸገም ተጻዊሮም ወለዶ ኣብ ምህናጽ ንዝርከቡ መምሃራን የቐንየልና ንምባል ዝዓለመ ሽልማት ብሉጻት መምሃራን ጉንበት 30 ክሳለጥ ምዃኑ ቢሮ ትምህርቲ ትግራይ ገሊጹ። መምሃራን ትግራይ ንጆኖሳይዳዊ ኲናት ስዒቡ ንዝበጽሖም ሃስያ ተጻዊሮም ዜጋታት ኣብ ምህናጽ ብሄራዊ ሓላፍነቶም ብግቡእ ይፍጽሙ ከም ዘለዉ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ ገሊጾም። መሃያን ካልኦት ንስራሕ ዘድልዩ ነገራትን ኣብ ዘይተማልእሉ ህሞት ኮይኑ ግን ድማ ዜጋታቱ የብቅዕ ንዘሎ መምህር እንተነኣሰ ኣፍልጦን ምስጋናን ንምቕራብ ዝዓለመ ሽልማት ብብርኪ ክልል ከም ዝተዳለወ ሓቢሮም። እዚ ቢሮ ትምህርቲ ትግራይ ምስ ዘሩ ቢዝነስ ግሩፕ ብምትሕብባር ዝካየድ ሽልማት ብሉጻት መምሃራን ዘርኡ ጉንበት 30 ኣብ ከተማ መቐለ ከም ዝካየድ ተሓቢሩ ኣሎ። ሎሚ ዓመት ኣብ ዝካየድ ሽልማት ንመምሃራን ውልቀ ኣብያተ ትምህርቲ ዘካተተ ከም ዝኾነ ዝገለጹ ዶክተር ኪሮስ፣ ንቐጻሊ እውን ደረጅኡ እናዓበየ እናተመሓየሸ ከም ዝቕጽል ገሊጾም። ሞያ መምህርነት ጡረታ ወጺኻ እውን ደው ዝብል ከም ዘይኮነን ነቲ ህይወቶም ሙሉእ ዘገልገልዎ ሞያ ዝርሳዕ ከም ዘይኮነ ንምግላጽ ብምዕላም፣ ጡረታ ንዝወጹ መምሃራን እውን ሽልማት ምሃብ ኣድላዪ ኮይኑ ከም ዝተረኸበ ገሊጾም። እዚ ሽልማት ተራእዩ ዝጠፍእ ዘይኮነስ ናብ ፋውንዴሽን ዓብዩ በብግዜኡ ንመምሃራን ኣፍልጦ ንምሃብን ንምትብባዕን ብእታወታት ዓቕምን ተጠናኺሩ ክቕጽል ከም ዝስራሕ ሓቢሮም። ኣብ 2012 ዓመተ ምህረት ኣብ ትግራይ 46,509 መምሃራን ከም ዝነበሩን ድሕሪ ስምምዕ ፕሪቶርያ ልዕሊ 14,000 መምሃራን ብመስዋእቲ፣ ብሕማም፣ ስደትን ካልኦት ምኽንያታትን ናብ ስራሕ ከም ዘይተመለሱ ገሊጾም። እዚ ከም ዘሎ ኮይኑ ኣብ መንጎ ላዕለዎት ኣመራርሓ ውድብ ውናት ተሓቢኡ ዝነበረ ኣፈላላይ ሎሚ ብግልጺ ናብ ኣደባባይ ወጺኡ ኣሎ። ላዕለዋይ ኣመራርሓ ውናት ዶክተር ገብረመድህን ሮምሃ፣ እቲ ብዶክተር ደጀን መዝገቦ ዝምራሕ ውናት ናብቲ ኣብ ኣዲስ ኣበባ በዓል ጀነራል ጻድቃን ዝርከብዎ ቤት ምኽሪ ሰላም ጸጥታን ትግራይ ምእታዉ ብምቅዋም፣ እቲ ውድብ ህጹጽ ጉባኤ ንክገብር ጻውዒት ኣቕሪቡ። ስርዓት ብልጽግና ጸሎት ካብ ሃይማኖታዊ ስነ ስርዓት ናብ ፖለቲካዊ መሳርሒ ይጥቀመሉ ከም ዘሎ ተፈሊጡ። ኣብ 16 ጉንበት 2018 ዓመተ ምህረት መርሃ ግብሪ ሃገር ለኸ ጸሎት ክካየድ ኢሉ ቤት ምኽሪ ትካላት ሃይማኖት ኢትዮጵያ። ዋና ጸሓፊ ቤት ምኽሪ ትካላት ሃይማኖት ኢትዮጵያ ቀሲስ ሊቀ ትጉሃን ታጋይ ታደለ ብዝሃብዎ መግለጺ፣ ኣብ ጉዳይ ሃገር መርሃ ግብሪ ኣደባባይ ጸሎት ከም ዝካየድ ገሊጾም። ኣብቲ መርሃ ግብሪ ጸሎት ኢትዮጵያ ዝጀመረቶ ጉዕዞ ልምዓት ንምጥንኻር ዝተዳለወ ምዃኑ ብምሕባር፣ ሃገራዊ ረብሓታትና ንምሕላው ከምኡውን ሰላምን ሓድነትን ንምህናጽ ኣብ ግምት ዘእተወ ኢሎም። 16 ጉንበት ሰንበት እቲ መርሃ ግብሪ ካብ ሰዓት 9 ጀሚሩ ኣብ ፓርክ ኣራዳ ጸሎት ከም ዝካየድ ገሊጾም። ኣብቲ መርሃ ግብሪ ጸሎት መራሕቲ ሃይማኖት፣ ሓለፍቲ ስራሕ መንግስቲ፣ ፖለቲካዊ ውድባት፣ ዓበይቲ ዓዲ፣ ወከልቲ ሃገራዊ ቦርድ መረጻ ኢትዮጵያን ሃገራዊ ኣማኻሪ ኮሚሽን ኢትዮጵያን ከምኡውን ካልኦት ዕዱማት ኣጋይሽ ክሳተፉ እዮም። እንተኾነ ግን ከም ማሕበረሰብ ጸሎት ንሰላማዊ ወይ ምቹው ከባቢ ንምፍጣር ዓብዪ ግደ ኣለዎ። እምነት ዘለዎም ሰባት ንልቦም ብምህዳእ ካብ ናይ ቂምን ናይ ጽልእን ስምዒት ክወጹ ይገብሮም። እዚ ማለት እቲ ጸሎት ነቲ ናይ ፖለቲካዊ ሓቅታት መንገዲ ዘጽርግ መንፈሳዊ መተዓረቒ ክኸውን ይኽእል እዩ። ብሓጺሩ ሰባት ብሰላም መረጻ ክገብሩ ዘለዎም ስነ ልቦናዊ ምድላው ክረኽቡ ይሕግዝ። እቲ ዓብዪ ጌጋ ፖለቲካዊ ሕቶታት ንኣብነት ናጻ መረጻ፣ ፍትሕ፣ ማዕርነት፣ ተሓታትነት ብቴክኒካውን ሕጋውን መንገዲ ክፈትሑ ዝግብኦም ጉዳያት እዮም። ጸሎት ንፖለቲካዊ ጌጋታት ክሽፍኖ እንተተፈቲኑ፣ እቲ ጸሎት ካብ ሃይማኖታዊ ስነ ስርዓት ናብ ፖለቲካዊ መሳርሒ ወይ ማኒፑሌሽን ይቕየር። እዚ ማለት እቲ መሰረታዊ ጸገም ከም ዘሎ ኮይኑ፣ ህዝቢ ግን ከም ዝተዓረቐ ወይ ከም ዘለዎ ስምዒት ንምፍጣር ዝግበር ፈተነ ይኸውን። መንግስቲ ፖለቲካዊ ልዝብ ክገብር ኣብ ዝግብኦ ግዜ ንጸሎት ከም መደናገሪ ወይ መታለሊ ክጥቀመሉ እንተጀሚሩ፣ እቲ ትካል ሃይማኖት እውን ምስቲ ስልጣን ተጸሚዱ ስለ ዝረአ፣ እምነት ህዝቢ ናብቲ ሃይማኖት ተቋም ክጎድል ይኽእል እዩ። እዚ ድማ ኣብ ነዊሕ ግዜ እቲ ሃይማኖት ዘለዎ ማሕበራዊ ተጽዕኖ ከም ዘይብሉ ክግበር ይኽእል እዩ ክብሉ ተዓዘብቲ ይገልጹ ኣለዉ። ኢትዮጵያ ስምምዕ መጓዓዝያ ባሕሪ ኤርትራን ግብጽን ከም ዘይተቐበለ ኣፍሊጣ። ኢትዮጵያ፣ ግብጺ ኣብ ምስ ኤርትራ ስምምዕ መጓዓዝያ ባሕሪ ድሕሪ ምኽታማ፣ ኣብ ቀይሕ ባሕሪ ቀጥታዊ ኣፍ ደገ ባሕሪ ንምርካብ ንዝግበር ዘሎ ጻዕርታት ሰላም ንምትዕንቓፍን ንምዝራግን ትንቀሳቐስ ኣላ ክትብል ከሲሳ። ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ብሓሙስ 21 ጉንበት 2026 ኣብ ዝሃቦ ጋዜጣዊ መግለጺ፣ እቲ ካብ ካይሮ ዝመጸ ዘይሃናጺ ውዲት ነቲ ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ንምርካብ ዘለዋ ድሌት ንምትዕንቓፍን ኣቓልቦ ንምስራቕን ዝዓለመ ምዃኑ ገሊጹ። ኣምባሳደር ነቢያት ከም ዝገለጾ፣ ፖሊሲታት ግብጺ ነቲ ኣብ ቀርኒ ኣፍሪካ ዘሎ ምርግጋዕ ንምዝራግ ዝዓለመ ታሪኻዊ ድሕረ ባይታ ኣለዎ። ኢትዮጵያ ናብ ባሕሪ ንምብጻሕ ዲፕሎማስያዊ ጻዕርታት ኣብ እተካይደሉ እዋን፣ ካይሮ ወጥሪ ክትፈጥር ምጽንሓ ልሙድ እኳ እንተኾነ፣ እቲ ናይ ኣፍ ደገ ባሕሪ ሕቶ ግን ንድሕሪት ዘይምለስ ምዃኑ ነጺሮም። እዚ ኣብ መንጎ ግብጽን ኤርትራን ዝተገብረ ስምምዕ፣ ሚኒስተር ጉዳያት ወጻኢ ግብጺ በድር ዓብደል ዓጥን ሚኒስተር መጓዓዝያ ካሚል ኣልዋዚርን ናብ ኣስመራ ዑደት ኣብ ዝገብርሉ እዋን ምስ ፕረዚደንት ኢሳያስ ኣፈወርቂ ብምርኻብ ዝተፈረመ ኮይኑ፣ ንወደባት ግብጽን ኤርትራን ብቀይሕ ባሕሪ ዘራኽብ ናይ መራኽብ መጓዓዝያ መስመር ምፍጣር ዝሓዘ እዩ። ሚኒስተር ዓብደል ዓጢ ኣብ ኣስመራ ኣብ ዝነበረሉ እዋን፣ ጸጥታን ምሕደራን ቀይሕ ባሕሪ ናይተን ኣብ ገማግም እቲ ባሕሪ ዘለዋ ሃገራት ጥራሕ ፍሉይ ሓላፍነት ክኸውን ከም ዘለዎ ብምግላጽ፣ ኣብ ገማግም ባሕሪ ዘይርከባ ሃገራት ኣብ ቀይሕ ባሕሪ ምስ ዝተኣሳሰሩ ዝኾነ ይኹን ስምምዓት ናይ ምእታው መሰል ከም ዘይብለን ቀጥታዊ መልእኽቲ ኣሕሊፉ ኣሎ። እዚ ሕዚ ተፈጢሩ ዘሎ ናይ ቃላት ኲናት፣ ነቲ ኣብዘን ዝሓለፈ ዓመታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ካልኦት ላዕለዎት ሰበ ስልጣንን ወታደራውያን ኣዘዝትን ብተደጋጋሚ ዘልዓልዎ ናይ ኣፍ ደገ ባሕሪ ሕቶ መቐጸልታ እዩ። ቀዳማይ ሚኒስተር ኣብይ፣ ኢትዮጵያ ኣብ ጂኦግራፍያዊ ቤት ማእሰርቲ እያ ትርከብ ብምባል፣ ልዕሊ 120 ሚልዮን ህዝቢ ዘለዋ ሃገር ብዘይ ቀጥታዊ ኣፍ ደገ ባሕሪ ክትነብር ከም ዘይትኽእልን፣ ቀይሕ ባሕሪ ንኢትዮጵያ ተፈጥሮኣዊ ዶባ ምዃኑ ብምጥቃስ፣ እዚ ሕቶ እዚ ብሰላም ወይ ብሓይሊ ክፍታሕ ከም ዝግባእ ብተደጋጋሚ ክገልጽ ጸኒሑ እዩ። ነዚ መርገጺ ብምድጋፍ ድማ፣ ላዕለዎት ወታደራዊ ኣዘዝቲ ኢትዮጵያ ሃገሮም ናይ ገዛእ ርእሳ ሓይሊ ባሕሪ ከተጣይሽ ምዃናን ኣብ ቀይሕ ባሕሪ ወታደራዊ መዓስከር ናይ ምርካብ ሕልማ ስትራቴጂካዊ ቀዳምነት ከም ዝወሃቦ ክገልጹ ጸኒሖም እዮም። መንግስቲ ኤርትራ ነዚ ካብ ኣዲስ ኣበባ ብተደጋጋሚ ዝወሃብ መግለጽታት ብጽኑዕ መርገጺ ክምልሰሉ ጸኒሑ። ኣስመራ ነቲ ሕቶ ብወግዒ ክትነጽጎ እንከላ፣ ቀይሕ ባሕሪ ናይ ሓባር መሳለጥያ ዘይኮነስ፣ ናይተን ሉዓላዊ ዶብ ዘለወን ሃገራት ጥራሕ እዩ ብምባል ትገልጽ። ኢትዮጵያ ኣብ ጥሪ 2024 ምስታ ካብ ሶማልያ ተፈልያ ናታ ርእሰ ምምሕዳር ኣዊጃ ዘላ ሶማሊላንድ መዘክር ስምምዕ ተፈራሪማ እያ። በዚ ስምምዕ እዚ መሰረት፣ ኢትዮጵያ ን20 ዓመታት ዝጸንሐ ናይ 20 ኪሎ ሜትር ገማግም ባሕሪ ንወታደራውያንን ንግዳውያንን መራኽባ ከተመሓድር ፍቓድ ክወሃባ ተስማዕሚዓ ነይራ። እዚ ስምምዕ እዚ ብወገን ሶማልያ ሉዓላውነተይ ዝግህስ እዩ ብምባል ሓያል ተቓውሞ ስለ ዘጓነፎ፣ ዛጊድ ኣብ ትሕቲ ዲፕሎማስያዊ ጸቕጥታትን ሽምግልና ቱርክን ተዓጊቱ ይርከብ። ኣብ መንጎ ግብጽን ኢትዮጵያን ዘሎ ምስሕሓብ ካብዚ ናይ ሶማሊላንድ ጉዳይ ንላዕሊ ዝዓመቖ ኮይኑ፣ ኣብ ልዕሊ ዓብዪ ግድብ ህዳሰ ኢትዮጵያ ዘሎ ናይ 10 ዓመታት ናይ ማይ ምስሕሓብ መሰረት ዝገበረ እዩ። ግብጺ ካብ 90 ሚእታዊ ንላዕሊ ቀረብ ማያ ካብ ሩባ ኣባይ ስለ እትረክብ፣ ነቲ ግድብ ከም ስግኣት እያ እትሪኦ። በዚ ምኽንያት ድማ ግብጺ ምስ ከም ሱዳን፣ ሶማልያን ጅቡትን ዲፕሎማስያዊ ዝምድና ከተደልድል ጸኒሓ ኣላ። በቲ ካልእ ወገን፣ ኣሜሪካ ኣብ ልዕሊ ኤርትራ ዘንበረቶ እገዳታት ከተልዕሎ ምዃና ዝገልጹ ጸብጻባት ድሕሪ ምውጽኦም፣ ሚኒስተር ጉዳያት ወጻኢ ጌድዮን ጢሞቴዎስ ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዋሽንግተን ከም ዝተራኸበ ዝዝከር እዩ። ኣብ ማእኸላይ ምብራቕ ተኸሲቱ ዘሎ ግጭት ከም እንደገና ክለዓል ይኽእል እዩ ብዝብል ስግኣት፣ ካብ ትማሊ ኣትሒዙ ኣብ ሰማያት ኢራን ናይ ዝበራ ኣውሮፕላናት ቁጽሪ ብዓቢ ደረጃ ነኪዩ ምህላዉ ተገሊጹ። ኣብ ሰማይ ወሽመጥ ዓረብ ዘጋጠመ ምቁራጽ ኤሌክትሮኒክ መራኸቢታት ንሰማያት ኢራን ጸጥ ክብል ገይርዎ ምህላዉ ተንተንትን ተዓዘብትን ፖለቲካዊ ኩነታት እቲ ዞባ ዝገልጹ ኮይኖም፣ ብፍላይ ምቁራጽ ኤሌክትሮኒክ መራኸቢታት ምስ ወታደራዊ ምድላዋት ክተሓሓዝ ከም ዝኽእል ብምግማት፣ ብዙሕ ቁጽሪ በረራታት ካብ ሰማያት ኢራን ክርሕቕ ተቐሲቡ ምህላዉ እዮም ዝገልጹ። እዚ ኩነታት ዝተፈጠረ፣ ፕረዚደንት ትራምፕ ንጉዳይ ኒኩለራዊ መደባት ኢራን ኣመልኪቱ ናብ ኢራን ዘቕንዐ መጠንቀቕታ ድሕሪ ምሃቡ ኮይኑ፣ እቲ ዝካየድ ዘሎ ዘተ ዘይሰልጥ እንተኾይኑ፣ ኣሜሪካን እስራኤልን ናብ መጥቃዕቲ ክምለሳ ምዃነን ምግላጾም ኣብ ብዙሓት ስክፍታ ምፍጣሩ እዩ ሓቢሩ ዘሎ። በረራ ነፈርቲ ዝከታተሉ ወሃብቲ ሓበሬታ ከም ዝገልጽዎ፣ ካብ ትማሊ ኣትሒዙ ኣብ ሰማያት ኢራን ዝረአ ዘሎ ዋሕዲ ቁጽሪ በረራታት ምስቲ ኣብ 28 ለካቲት ዝተኸሰተን ኣብ ልዕሊ ኢራን መጥቃዕቲ ድሕሪ ምግጣሙ ዝተራእየን ዋሕዲ በረራ ከም ዝመሳሰል እዮም ዝገልጹ። ኤርትራን ቀጠርን ኣብቲ እናዓበየ ዝኸይድ ዘሎ ወጥሪ ቀይሕ ባሕሪ ኣድሂበን ተዘራሪበን። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ መሓመድን ግዝያዊ ሓላፊ ጉዳያት ኤምባሲ ሃገረ ቀጠር ኣብ ኤርትራ ጋነም ቢን መሓመድ ኣልማዓድን ኣብ ዞባ ቀይሕ ባሕሪ ወጥሪ እናወሰኸ ኣብ ዝኸደሉ ዘሎ እዋን ዲፕሎማስያዊ ዝርርብ ከም ዘካየዱ ማዕኸናት ዜና ቀጠር ሓቢረን። ሰበ ስልጣን እቲ ብሓሙስ 21 ጉንበት ኣብ ኣስመራ ዝተሳለጠ ዝርርብ ኣብ ምሕያል ክልታዊ ዝምድናታት ዘተኮረ ምዃኑ እኳ እንተገለጹ፣ ተንተንቲ ግን ክልቲኤን ሃገራት ኣብ ዝረአ ዘሎ ዞባዊ ምቅይያራት ምትሕብባር ንምስፋሕ ይጽዕራ ከም ዘለዋ ሓቢሮም። ተወሳኺ ኤርትራ ኣብ ቀይሕ ባሕሪ ጽልዋኣ ንምዕባይ ዓሊማ ክትሰርሕ እንከላ፣ ቀጠር ድማ ኣብ መላእ እቲ ዞባ ዘለዋ ርክብ ንምዕቃብን ንምሕያልን ትሰርሕ ከም ዘላ እዩ ጠቒሶም። ኤርትራ ብመሪሕነት ጉጅለ ህግደፍ ካብ ዲፕሎማስያዊ ዓለም ተገሊላን ነቲ ብሰንኪ ምስ ግብረ ሽበራውያን ኣካላት ዝግበር ዝነበረ ምትሕብባር ምኽንያት ብምግባር ንዝተፈላለዩ እገዳታት ተሳጢሓን ምጽንሓ ይፍለጥ እዩ። ኣሜሪካ ነቲ እገዳ ስትራቴጂካዊ ረብሓ ንምውሓስ ብምሕሳብ ከተልዕሎ ትሓስብ ከም ዘላ እውን ይግለጽ። ገለገለ ሃገራት እውን እንተኾነ ኣሰር ኣሜሪካ ርዒመን ዝምድናን ክኽልስኦ ይቕስባ ከም ዘለዋ ዝንገር ዘሎ ጉዳይ እዩ። ኣብ ኤርትራ ለውጢ ክመጽእ ዝኽእል ካብ ደጋውያን ሓይልታት ትጽቢት ብምግባር ዘይኮነስ ካብ ውሽጢ ህዝቢ ኤርትራ ዝብገስ ሽግ ህዝባዊ ቃልሲ ምስ ዝባራዕ ጥራሕ ምዃኑ ኤርትራውያን ፖለቲከኛታት ብትሪ ይምጉቱ። ፌደራል መንግስቲ ኣብ ጉዳይ ትግራይ ኢዱ ከእቱ ተደጋጋሚ ጻውዒት ክገብር ዝጸንሐ ጀነራል ሳሞራ ዩኑስ ናብ ሓድሽ ሓላፍነት ተመሊሶም። ነበር ኢታማጆር ሹም ሰራዊት ምክልኻል ኢትዮጵያ ዝነበሩ ደጋፊ ለውጢ ቀዳማይ ሚኒስተር ዶክተር ኣብይ ኣሕመድ ዝነበረ ጀነራል ሳሞራ ዩኑስ ኣብ ውሽጢ እቲ ሰራዊት ሓድሽ ሓላፍነት ከም ዝተዋሃቦ ተገሊጹ። ኣብ መራኸቢ ሓፋሽ ዝወጽእ ዘሎ ሓበሬታ ከም ዘመላኸቶ፣ እቲ ጀነራል ኣብቲ ኣብ ኢትዮ ዓሰብ መርከብ መመላለሲ ዲፕሎማስያውን ዞባውን ኩነታት ክከታተል ካብ ዝጸንሐ ሰራዊት መምርሒ ክህብ እንተሎ ከም ዝተራእየ ተገሊጹ። ኣብ ጉዳይ ትግራይ ኣመልኪቱ ኣዘራራቢ ርእይቶታት ብምሃብ ዝፍለጥ እቲ ጀነራል፣ ኣብ ዝሓለፉ መዓልታት ኣብ ክልል ትግራይ ሕዚ ተወሲኑ ዘሎ ናብ ስልጣን ኣመራርሓታትን ባይቶታትን ናይ ምምላስ ውሳነ ንህዝቢ ናብ ልዑል ስግኣትን ጭንቀትን የውድቖ ከም ዘሎ ተዛሪቡ ነይሩ። መኸተ ካብ ስምምዕ ፕሪቶርያ ንደሓር ተዛዚሙ እዩ ክብል ድማ ወሲኹ ገሊጹ። ጀነራል ሳሞራ ብዛዕባ እዋናዊ ጉዳያት ኣመልኪቱ ንጋዜጣ ወጋሕታ ከም ዝገለጾ፣ ህዝቢ ትግራይ ንብረቶም ከም ዘይኮነ ንፖለቲከኛታት ናይ ባዕሎም ስልጣን ኢሎም ህዝቢ ናይ ምምራጽ መሰል ይዕፍንዎ ኣለዉ፣ እቲ ውሳነ ንውሑዳት ጥራሕ ዝውክል እዩ። እቲ ብሽም ህዝቢ ትግራይ ተባሂሉ ዝተመሓላለፈ ውሳነ ካብቲ 100 ብዘይበልጹ ሰባት ዝተወሰነ ምዃኑ ዝገለጸ እቲ ጀነራል፣ እዚ ውሳነ እዚ ብጣዕሚ ሕማቕን ኣብ ውሽጢ ዓዲ ይኹን ኣብ ወጻኢ ዝርከብ ትግራዋይ ዘጨንቕ ምዃኑን ሓቢሮም። እቲ ጀነራል ቅድሚ ሕዚ እውን ኣብ ልዕሊ እቶም ጸገም ፈጠርቲ ስጉምቲ ዝወሰዱ ክልል ትግራይ ሓገዝ ይርከብ ክብል እዩ ተደሚጹ ነይሩ። እቲ ጀነራል ቅድሚ ሕዚ ኣብ ምዕራብ ዘለዉ ወረርቲ ግድን ከነውጾም ኢና ክብል ድማ እቲ ጀነራል ኣፍሊጡ ነይሩ። እቲ ጀነራል ብሓደ ገጽ እቲ ኣብ ዓፋር ዝውደብ ዘሎ ዕጡቕ ሓይሊ ብላዕለዋይነት ይመርሕ ኣሎ፣ ብኻልእ ወገን ድማ ኢትዮጵያ ናብ ዓሰብ ኣብ እትገብሮ መጥቃዕቲ ብላዕለዋይነት ክመርሕ እዩ ዝብል ሰፊሕ ሓበሬታ ክወጽእ ምጽንሑ ይዝከር። ጀነራል ሳሞራ ዩኑስ ድሕሪ ምምጻእ ኣብይ ኣሕመድ ናብ ስልጣን ካብ ሰራዊት ምክልኻል ኢትዮጵያ ብጡረታ ምውጽኡ ዝፍለጥ እዩ። ድሕሪ 7 ዓመታት ድማ ናብ ሰራዊት ምክልኻል ሃገር ተመሊሱ ሓላፍነት ተረኪቡ ኣሎ ተባሂሉ ብዙሕ ክዝረብ ዝጸንሐ ኮይኑ፣ እቲ ጀነራል ድማ ኣብዚ ዘካየዶ ቃለ መሕተት ምላሽ ሂቡሉ ኣሎ። ኣብ ጉዳይ ቀይሕ ባሕሪ ምትፍናን ዝርከባ ኢትዮጵያን ኤርትራን ስዒቡ፣ ሰራዊት ኢትዮጵያ ብበዝሒ ኣብ ክልል ዓፋር ከም ዘሎ፣ ናይዚ ምኽንያት ድማ ሰራዊት ሻዕብያ ሰራዊቱ ናብ ድንበር ኣጸጊዑ ከም ዘሎ ብዝብል እዮም ኣብ ሚድያታት ብምቕራብ ኣዘራረብቲ ርእይቶታት ብምሃብ ዝፍለጥ ጀነራል ሳሞራ፣ ኲናት ዘትርፍ እንተኾይኑ ምንብርካካ ጽቡቕ እዩ ክብል ዝሃቦ ርእይቶ ካብ ብዙሓት ከቢድ ነቐፌታ ከተናግድ ጸኒሑ እዩ። ጀነራል ሳሞራ ነቶም ኣብ ዓፋር ዝርከቡ ብሽም TPF ዝፍለጡ ዕጡቓት ትግራይ ብላዕለዋይነት የተሓባብር እዮም፣ ምስ ሰራዊት ኢትዮጵያ ኮይኑ ድማ ኤርትራ ንምውራር ምድላዋት የጻፍፍ ኣሎ ንዝብሉ ዘረባታት ምላሽ ሂቡሎም ኣሎ። እቲ ጀነራል ኣብዚ ሓድሽ ቃለ መሕተቱ ኣብ ትግራይ ዘላቒ ሰላም ክፍጠር ኣለዎ ኢሉ ከም ዝኣምን ዝሓበረ ኮይኑ፣ ኣብ መንጎ TDFን TPFን ዝረአ ዘሎ ምትፍናን ድማ ብዘላቕነት ተፈቲሑ ሰላም ክወርድ ይግባእ ኢሎም። ንክልቲኦም ኣሕዋት ዕጡቓት ዝእዝዝዎም፣ ዝመርሕዎም፣ ብህይወቶም ቁማር ዝጻወቱ ፖለቲከኛታትን ወታደራዊ ኣዘዝትን እዮም ዝበለ ጀነራል ሳሞራ፣ እዚ ድማ እቲ ኣብ ዓፋር ዘሎ ኮነ ኣብ ትግራይ ዘሎ ዕጡቕ ብውነ ክርድኦ ይግባእ ኢሎም። ንሱ ወሲኹ ምስ ሰራዊት ኢትዮጵያ ኮነ ምስ ሰራዊት ሓራ መሬት ዝኾነ ርክብ ከም ዘይብሉ ብምሕባር፣ ኣነ ድሕሪ ሕዚ ንኲናት ኣማኽረኒ ዝብለኒ ዝኾነ ይኹን ኣካል ኣየማኽርን፣ ንሰላም ኣማኽረኒ ዝበለኒ ኣካል እንተረኺበ ግና በታ ዘላትኒ ዓቕሚ ክሰርሕ ድልው እየ ኢሉ ምንባሩ ይርሳዕን። ድሕሪ ሽመት ዶክተር ደብረጽዮን ገብረሚካኤል ካብ ሚድያታት ጠፊኡ ዝጸንሐ ጀነራል ዮሃንስ ወልደጊዮርጊስ ጆን መዲድ ጸላኢ ዝኽተሎ ዘሎ መንገዲ ብሳላ ስሙር ጽምዶ ኩሉ ነፍሽሎ ኣለና ክብል ኣፍሊጦም። ንብልጽግና ኦሮሞ ተኪኦም ዝሰርሑ ዘለዉ ካብ ትግራይ ዝኸድዑ ሓሻኽር ብልጽግና እዮም ክብል ዋና ኣዛዚ ግንባር ደቡብ ጀነራል ዮሃንስ ጆን መዲድ ገሊጹ ኣሎ። ጀነራል ጆን መዲድ ኣብ ዓቕሚ መዕበይ ስልጠና ኣመራርሓ ኣርሚ 33 ተረኺቡ ብዛዕባ ዓለማዊ፣ ዞባውን ከባቢያውን እዋናዊ ኩነታት፣ ብዛዕባ ድልውነት ሰራዊት ትግራይን ኣመልኪቱ 13 ጉንበት 2018 ዓመተ ምህረት ሰፊሕ መብርሂ ሂቦም። እቲ ትኩር ብዝኾነ ርእይቶታት ብምሃብ ዝፍለጥ ጀነራል ዮሃንስ መዲድ፣ ጸላእቲ ህዝቢ ትግራይ ንምጥፋእ ብውግእ ዘይኾነሎም ምዃኑ ተረዲኦም፣ ንስልጣንን ጥቕምን ኢሎም ህዝቢ ትግራይ ተዳኺሙ እዩ፣ ተስፋ ቆሪጹ እዩ፣ ሕዚ ነጥፋእ እዩ ዝብሉ ባንዳታት እዮም ይጥቀሙ ዘለዉ ክብል ገሊጾም። ጸላኢ ግን ስቕ ኢልኩም እቲ ኣፈላላይ ኣስፍሕዎ፣ ነንባዕሎም እናዋጋእና ኢና ንስዕሮም እናበለ የለፋልፎም ከም ዘሎ ተዛሪቦም። ዝመረቱ ክብል ዝጸውዖም ኢታማጆር ሹማትን ጀነራላትን ንስልጣን ን1000 ካሬ መሬትን ጥቕማ ጥቕሞምን ኢሎም ህዝቢ ትግራይ ይወቓዕ ይጥፋእ፣ ንሕና መቐለ ክንኣቱ ኢና፣ ፒፒ ሓግዘና ይብሉ ከም ዘለዉ ዝሕብር እቲ ጀነራል፣ ጸላኢ ነዚኦም እናዓሰበ ንውዳበታትና ዘዳኽሙ ናይ ፖለቲካን ዕጡቓትን ንህወሓት ዘዳኽሙ ከም እኒ ስምረት፣ ንTDF ዘዳኽሙ ሸፋቱ ኣብ ዓፋር ወዘተ ውዳበታት ይፈጥርን ይቃለስን ኣሎ ኢሎም። ብሓፈሻ ንናይ ብልጽግና ኦሮሞ ተኪኦም ካድረ ብልጽግና ኮይኖም ዝሰርሑ ዘለዉ እቶም ካብ ትግራይ ዝኸድዑ ዝመረቱ ጀነራላትን ፖለቲከኛታትን እዮም ኢሎም። ሰራዊት ትግራይ ይኹን ካልኦት ብሔራዊ ረብሓ ትግራይ ንምሕላው ደው ዝበሉ ናይ መኸተ ሓይልታት ግን ብጽንዓት ሳላ ዝተቓለሱ ኣሰላልፋ ሓይልታት ክቀያየርን ትግራይ መሓዙት ከተጥርን ኣኽኢሉ እዩ ዝበለ ንሱ፣ እንትንሰዓር እንትንንብርከኽ እዚ ኣሰላልፋ ኣይምሃለዎን፣ ምስቲ ዝተሰዓረ ዝስለፍ ዝጻመድ ኣይምሃለዎን። ኣብ ውሽጢ ዓዲ ይኹን ኣብ ወጻኢ ዘሎ ኩሉ ኣንጻር ጨፍጫፊ መንግስቲ ብልጽግና ክቃለስ ናይና መኸተ መሰረት ኮይኑ እዮም። ሕዚ እቲ ስርዓት ተረዲእዎ ኩሉ ኣንጻሩ ተላዒሉ እዩ። እዚ ንዓና ዓብዪ ትርጉም ኣለዎ እውን ኢሎም። እዚ ንምፍራስ ጸላኢ ለይትን ቀትርን ይሰርሕ ከም ዘሎ፣ እቲ ጽምዶ ንድሕሪት ኣብ ዘይምለሰሉ ደረጃ ከም ዝበጽሐ ኣረጋጊጾም። ኩነታት ዓለም፣ ከባቢናን ጸላእትን ሕዚ ዝተለወጠ እዩ። ኣሰላልፋታት ይቕየር እዩ ዘሎ። ጸላኢ ዘለዎ ዓቕሚ ናይ ቴክኖሎጂ ኣጽዋር እዩ ዝበለ ጀነራል መዲድ፣ ብቴክኖሎጂ ጥራሕ ዝረጋገጽ ዓወት ግን ከም ዘየለ ወሲኹ ሓቢሮም። ውግእ ይኹን ዓወት መወዳእታ ኣብ መሬት እዩ ዝውዳእ። ዕላማ ምውሓስ ህልውና ሒዝና ብሓድነት ንንቃለስ ህዝቢ ክስዕረና ኣይኽእልን። እዚ እንትንብል ግን ዓወትና ኣብ ድልውነትና ስለ ዝምስረት ብኹሉ ዓቕምና ክንዳሎ የብልናን ማለት ኣይኮነን ኢሎም። ንሕና እውን ቴክኖሎጂ ክንዕጠቕ፣ ብስነ ልቦና ብኣካል ክንዳሎ ኣሎና ኢሎም። ጀነራል ጆን መዲድ ውሽጣዊ ጸገማት ትግራይ ኣብ ዝትንትነሉ እዋን ኣብ ትግራይ ናይ ኣተሓሳስባ ወያነ ወይ ድማ ለውጢ ክመጽእ ክስራሕ ኣለዎ ዝብል ሓሳብ ሂቡ እዮም። ከም ማሕበረሰብ ዝነበረና ክብርታት ዘውርድ ዝተፈላለየ ናይ ሕማቕ ኣተሓሳስባ ተሸካሚ ምዃን ዝተረኣየሉ ኩነታት ኣሎ። እዚ ክንእርሞ ዘለና ካበይ ከም ዝመጸና ዘይፍለጥ ዕዳ እዮም። ግዕዝይና ኣብ ምጽያፍ ይኹን ካልኦት ሕመቓትና ኣብ ምቅላስ ዘለና ድኽመት ክንእርሞ ይግባእ። ጸላኢ ኣለና፣ ክንእከብ ኣለና፣ ክንምክት ኣለና፣ ኣነ ክምክት ኣለኒ ኣብ ዝብል ዝተማልአ ኣተሓሳስባ ክህልወና ይግባእ ዝብል ዓብዪ መልእኽቲ ኣመሓላሊፉሎም። ኣብ መወዳእታ ንመላእ ኣባላትን ኣመራርሓን ኣርሚ 33 ዘለዎ ድልውነትን ሞራልን ኣመልኪቱ ዝተሰምዖ ኩርዓትን ሓጎስን ብምምስጋን ዝነበሮ ጻንሒት ዛዚሙ ኣሎ። ክቡራትን ክቡራንን ቤተሰብ ኣፎት ሜድያ፣ ነዚ ሰዓት እዚ ዝተዋደዱ ሓጸርቲ እዋናዊ ዛዕባታት ኣቕሪብና ከንቢትና። ስለትከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሜድያ ኩኑ። ሰሰናዩ ንምነ።